قرب دحريت ملس لنا كن زاربينا كابز دلخمون قرب مدقام كدلينا يو زي دمت زي امو نسمع ايا نبي إرتران أو إثيوبيا كاب سلسة ميتين لعلله نسخها عالم تقبله يكون عالم تقبله ثلاثة تشعتن معرف تشعت ميتين عشرين تشعتن بتمسحب نبي إرتران أو إثيوبيا كاب سلسة ميتين لعلله نسخها عالم تقبله يكون عالم تقبله ثلاثة تشعتن معرف تشعت ميتين عشرين تشعتن بتمسحب شعتن ميتين عشرين شعتن معرفات بلوي حديث عشرين شعتن مسحب كلتا ميتين سسان كمعرفات حجن الساعتهم قال لي النابلو وسيريا قرم كوفيله قال لك كنا أي نزي أي قبرون كويهم بسم آب وولد ومنفس قدوس أحدو أملاك آمين إذا انتاويتن شي انتايو كنسمع تانيحنا سمانان حدن متحفتي قبولكم زي كونت قبول جن سوسان شدشتن متحفتي مغانيو نا أرثوذكس بيت كريستيان نحنا نخيد انت تبايلو نحنا سمانان حدن متحفتنا نقبل إذا خا سانشدشان متحفتي قبول كبهالو كن سمع صنيحنا كوا حليفنا أبزا قدما بيلوم على باشماني إلك زاربوا صناحكم ناي عقبازغي أبت كريستيانوم كويدو وانجيل كم زمهاره بيجبت بزا فيديو رينا صنيحنا أتي زخريا دلن صبالا دلن تابوتا دلن دبلت مرتم حجونا أبزا ساعات زيا أب قدسان دلهم كبري أبزا ساعات زيا دمهار تمرتون تسمعنا كأو دحيش أيكون نسكة أبزا حج ساعات تمهار دلا تمرتي كريئكم كفتني ሃይማኖት ከይ ምንም ዘውቱ ምክንያት ይልክ እዚህ ትናይ ቤተክርስቲያን አስተምሮ እዚ በቃ እዚ ካብዙ ወጻኢ ባዕለኻ መጢጥካ መጣጢጥካ ነታ ኣብ መስቀል ዝተኸፍሎ ዋጋ ኣቃሊልካ ፈታዊ ቅዱሳን ሕሉፍ ክትመስል ባዕለኻ ቅዱሳን ኣቢለን ናይ ዘለዓለም ህይወት ዝብል ኣስተምሮ ናይ ቤተክርስቲያን بمنم تأمريل كم زبل أستم جنافة نحنا خنذكرهم أنتم خلا يكب قادوس زموت وحواتك وانجيل نمهرين سلازي انتهى يروبحوا نحريلنا وانجيل مسفحي تقمنا كلا أيكا كافت زلنا نتهم زي بلوم نمكفالي تقمنا زخر بمقبار مالك كابزو وصائي نابحدقت حاتيات زوتو مخنيات يبلكا نام نايزل عالم هيوت بزخر زوتو مخنيات يبلكا نام دحنات زوتو منم يبلكا هايمانوت كي تبالاشو منم زوتو مخنيات يبلكا اجي يتي ما عمالخ بشم ملاخت تسمي زلو كابت حسب عوت ناي منغست سمايات اقدفكم يو اندحري نجم ملاخت سجدت خوينكم ناي املاخ سجدتي عايكونكمن منغست سمايات كتعدوها هاي تقولون يخم تجدفكم يخم اتن ملعخ سجد نقدس سجد تسكر قبر زبل صلاعي مسقليو اتن ملعخ سجد نقدس سجد تسكر قبر زبل صلاعي مسقليو بيتسب التقبره سلي ناي قدس مريم دينا ناي قدس جرجسني ناي سلاسي الكاسلست سلي مغمد اي سجدني نتابوت تابوت الكاوتسي كاب عرا رديت انت خوينا زخر نقبر نحناسي توميات ما انت خنا انت زي كوينو خم تعلم نجوغان اتذكر كم خنذكرهم تداي كوينو كم زي تقادا لاي نيريلكا جغنونو تخذكر حربኛ نيريلكا جغنونو تخذكر حاول تسرح له كم انت زي كوينو نحنا نقبر
ዝኽሪ ዝገብሮ ንቅዱሳን ነገራት ሓገዝ ክኾነና ዓስቢ ክኾነና ኢልካ ከይትሓስብ ሃይማኖት ከይተበላሹ እዚ ሕጂ ቅድሚ 3 ተማሃረት ትምህርቲ እያ ትምህርታ ክንርድኦ ዘለና ወቀጽሉ ምናልባት ንፈልጦ ክንርድኦ ዘለና ኣብዛ ሓለፈ ግዜ ዛረቡ ገለ ሰባት ሪኤ ነራ ኣብ ዩቲዩብ ሲ ናይ ቀደም ትምህርቶም እንዳምጻኹም ገለ ይብሉ ስለ ዝነበሩ እዛ ናይ ሕጂ ዝመፀት እምበር እዘ ናይዚ ዲያቆን እዚ ዘማራይ ዲያቆን ኣይፈልጥን ግን ካብቶም ኣብ እስራኤል ዘለው እንዳ ማርያም መስቀሻ አትናቴዎስ ዘለው እዩ ሰባኽ ወንጌል ይመስልን ዲያቆን ሳሙኤል ገለ ዝበሃል ኦሬዲ በሓፂሩ ኣብ እስራኤል እዩ ካብቶም ኣብ እስራኤል ዘለው ናይ አቡነ መቃርዮስ ኣብ ትሕቲ አቡነ መቃርዮስ ዘላ ቤተክርስትያን እዚ ቅድሚ እዚ ባዕሎም አቡነ መቃርዮስ ንባዕሎም ዝክር ግበል ዝብል ብትሕቲ ዓይነ ሓለፈን ዝበልዋ ናይ ልንቅነውን ነይራ እዚ ግን ልክዕ ዝክር ግበር ዝብል ሲ ኣብ መጻሕፍቲ ብትሕቲ ዓይነ ኣይ ሓለፈን እዚ ሲ በቃ ዝብል ሲ ኣብ ባዕሎም አቡነ መቃርዮስ ኣብ ዝቁርብ ግዜ ዝሰበኽዋ ትምህርቲ እውን ኣለ ምናልባት ታሊንኩን ሰይደልካ ነይረ ድሕር ልያ ኮይና ስለዚ ድያ እዚ ዝምህር ዘሎ ዲያቆን ወይ ሰባኽ ወንጌል እውን እቲ ዝተማሃሮ እዩ ዝደግም ዘሎ ሕጂ ንሕና ዜርና ናበይና ንመጽእ ንብል ዘለና ናብዚ ሕብረት ኣብያተ ክርስቲያናት ኣብ ትሕቲ አቡነ ሽኖዳ ኦሬዲ ንሕና ኣይጎደልናን ምንም ካብ እምነትና እንድሕር ይብላል ግን ሓቢሩ ዘሎ ምስዮም ዝክር ኣየድልን መጽሓፍቲ 66 እዮም እዚ ብዙሕ ነገራት እናሃለዉ ኣብ ውሽጦም እንከሎ እሞ እንታይ ዳ ክገብር ዳደሊ ዘሎ ዳ ንምንታይ ዳ ስለዚ ካብ ብሕጊ ንኸይሕተቱ ከም ድላይካ ንምኻድ ብሓደ ኮይናስ በቃ ጥራይ ብሕብረት ንኽንበብ ዘለናዮ ተባሂሉ ሰብ ከም ድላይ ይኹን እዩ ዝካየድ ዘሎ እሞ እዚ ከዓ ከምቲ ንብሎ ዘለና ከምቲ ኣቀዲሞም ዝበልዎ ኩላቶም በዓል ቀሺ ሓድሽ በዓል ቀሺ ገብረ መድህን ካብዚ ክሰብኽ ዝጸንሐ ጀሚርካ ታሪክ ቤተ ክርስቲያን ናይ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፍላይ ተበላሽሉ ክዕር ኣለዎ በቃ ዝዝክር ዶ ዝመጽሓፍ ዝገለጽ እዚ ሲ ብዙሕ እዚ 000 ፕሮቴስታንታዊ ትምህርቲ ንምስፋሕ እዩ እዚ ከዓ እቲ ተሓድሽ ትምህርቲ ንምምሃሩ ተሐድሳዊ ምንቅስቃስ ናፍቆት ንብሎ ዘለና ማለት ስለዚ እንታይ ደኣሞ እንድሕር ከምኡ ተኮይኑሲ መዘከርታ ጻድቕ ንበረኸት ይተያበለና ምሳሌ አቴዎስ ወንጌል እቲ ብስም ጻድቕ ዝገብር ዓስብ ጻድቕ ይረክብ ዓስብ የብሉን በረኸት የብሉን ይብሉና ኣለዉ መጽሓፍ ቅዱስ ግን ዓስብን በረኸትን ከም ዘለዎ ዳዊት እውን በዓሉ ኢሉ ዝክረ ጻድቕ ለዓለም ይሄሉ ናይ ጻድቕ መዘከርታ ንዘለዓለም ይነብር ኢሉ ስለዚ እቲ ብዛዕባ ዝክር ረኺብና በረኸት የውህበና ድዩ ብዛዕባ ብቅዱሳን ኣቢልና ናብ እግዚአብሔር ክንቀርብ ንኽእል ዶ ንዝብሉ ሰፊሕ ትምህርቲ ስለ ዝኾነ ብስፍሕ ዝበለ ካልኣይ ግዜ ክነቅርቦ ክንፍትን ኢና ብዙሓት ኣብ ብዙሕ ትምህርቲ እውን ጌሮም ስለ ዘሎ ብዙሓት መምሃራን ሕጂ ንብሎ ዘለና ግን ብዛዕባ እዚ ሕብረት ዝተገይሩ ዘሎ ሰላም ዝበሃል ዘሎ ሓቀኛ ሰላም ኣብ ዘይኮነ ሰላም ኢሎም ኣብያተ ክርስቲያናትን በጋይዕን ዝብትኑ ዘለው እዚ ንምስፋሕን ንምንቅስቃስ ንምብዛሕን ናይ ፕሮቴስታንታዊ ትምህርቲ ሕብረት ምስ ዘለዎም ሰባት ዝተገብረ እዩ ወይ ይተኣለዩ ወይ ከዓኒ ናብኦም ምስኦም ኢና ኢሎም ከዓ ይኣውጁ እንተዘይኮይኑ ክልተ ነገር ኢሳያስ ከም ዝበሎ ክሳዕ መዓስ ብክልተ እግርኩም ብክልተ ነገር ክልተ ልብ ብክልተ ሓሳብ ክልተ ጫፋትን ከለና ከመይ ጌርና ኢና ሓደ ኢና ዘጉደልናዮ የለን ክንብል ንኽእል ስለዚ አቡነ ሽኖዳ ኣብ ትምህርቶም ዘጉደልናዮ የለናን ይብሉ ኣለዉ ዋላ ኣብ ዝሓለፈ ግዜ ብዙሓት ከም ዝበልኩኹም ተኣቢልካለይ እውን እዞም ናይ ምንቅስቃስ ናይ ተሃድሶ ናፍቆት ዝፀንሖም ዋላ ቀሺ ቢዜኑ ናብ ዝሓለፈ ገሊፅዋ ነይሩ ፍታ ናይ መንሽሙ ከምዚኦም ኣለዉ ነዚ ዕርቂ ዝቃወምዎ ብመንግስቲ ፖለቲካ ህግደፍ ዝለኣኾም ገለመለገለ ብሉ ነይሮም እሞ ንዓኣቶም ሃይማኖት ኣየገድሶምን እዩ ጽላት ፖለቲካ እንድሕር ኣለዎም ሲ ብከምዚ ዘይኮነስ ናፍቆት ስለ ዝፀንሖም እዩ እቲ ዝፀንሖም መእተዊ ስለ ዝረኸቡሉ እዩ እምበር ናቱ ድምፂ ተምፅኻለይ እውን ኣብ ቀዳማይ እውን ሰይደልካ ነይሩ እንታይ ዝብል ዘሎ ብሓቂ ነዚ ዕርቂ ትኽክል እዩ ቅኑዕ እዩ ብኣግባቢ ተፈፂሙ እንተኢሉ ዋላ እንተሰሚዖሞ እውን ኣብ ቀሺ ቢዘን ምሳና ክዛረቡ ፊት ንፊት እውን ፃውዒትና ነቕርበሎም ንኽእል ኢና ናይ ብሓቂ ሓቀኛ ዕርቂ እዩ ስርዓተ ቤተክርስትያን ማእከል ዝገበረ እዩ ናይ ብሓቂ ናይ ኦርቶዶክስ ተዋህዶ ቤተክርስትያን ናይ ኤርትራ ኩሉ ነገራት ዘካተተ እዩ እንተኢሎም ጭብጦም ሒዞም ጭብጥና ሒዝና ብሓደ ክንካታዕ ንኽእል ኢና ነቲ ህዝቢ ክልተ ልቢ ገይሮም ብክልተ ሓሳብ ግን ነውነጀው ተዘየብልዎ ግን ብጣዕሚ ፅቡቕ ነይሩ ኢና ንብል ግን ኦሬዲ በቲ ዝተረኸበ ቀዳድ ንምጥቃም ዝግበር ዘሎ ሂደት ግን ቀሊል ነገር ኣይኮነን ሰብ ካብ ዓዳዊ ካብ ፖለቲካዊ ካብ ዘመደይ ዘመድካ ክወፅእ ኣለዎ
እዚ ግበር ዘሎ ምትእኽኻብ ዘመድናይ ብኸባቢና ገለ ኣይከውንን ሃይማኖት ነዚ ኩሉ ነገር እዚ ካብዚ ኩሉ ነፃ ዝኾነ ክርስቶስ ማእኸል ዝገበረ ስርዓተ ቤተ ክርስቲያንን ሕጊ ቤተ ክርስቲያንን ዝሓለወ በታ ጥንታዊት መንገዲ ክንመላለስ እንተኽኢልና ኢና ንነብስና ንረብሕ ንቤተ ክርስቲያንና ከዓ ነስፍሕ ንኽእል እንተምፂኻ እንዴት እያ ፅቡቅ ነይሩ ሕጂ ዳይሬክትሊ ኣይ ሓስክዋን ብኣኣ ክንዛረብ መደብ ስለ ዘይገበርክ እዩ ብሓን ፀገም የብሉ ንሓፈሻዊ ሓደ ስለ ዝኾነ ግን ካበልዓልኩምማ ንእሽተይ ክትዛረቡ ዕድል ክህበኩም እየ ርዱእ እዩ ገለ ሰባት ስጉኦም ጥራይ ምሳና ፀንሐ ሕልንኦም ግን ምሳና ደይነበረ ኩሉ ግዜ ኣብ ውሽጦም ቁልውላው ዝነበሮም ሰባት ካብ ነዊሕ ናፍቆት ዝፀንሖም ሰባት ነቲ ብውሽጢ ዝገብርዎ ዝነበሩ ምስዓም ሕጂ ብደገ ክሰዓሙ መካይዲ ስለ ዝረኸቡ ነቓዕ ስለ ተፈጥረ ነዚ ተጠቂሞም ናፍቲ መበቆሎም ክኸዱ ክትሪኦም እዚ ንቡር እዩ ብዙሕ ደዛርብ ጉዳይ ኣይኮነን ምክንያቱ ሓቂ ንእምነት ዝሓሊ ሰብ ኣብ መድረኽ እውን ነቲ ደሎ ጌጋታት ክዕርዳ እምበር ምስ ኩሉ ጉድለታቱ ተቐቢልና ምስ ኩሉ ጉድለታት ንቐበሎ እንተኮይና ኮነ ናይ ኤርትራ ኦርቶዶክስ ንናይ ሲኖዶስ ምስ ኩሉ ጉድለታት ክንቀበሎ ኣለና ድሕር ናይ ብሓቂ ኣብ ቅድሚ እግዚኣብሔር ቁንዓት ኮይና ምስ ኩሉ ጉድለታቱ ከዓ ተቐቢልና ክንከይድ ዘኽእል መንፈሳውነት ኣለና እንተወዳ ኮይኑ ስለምንታይ ናይ ሲኖዶስ ምስ ኩሉ ጉድለታት ዘይተቐበልና እዩ ሕጂ ረይዎ ዋላ ምክንያቱ ነቲ ጉዳይ መሸፈኒ ስለ ተሳዕኖ ክዝረብ ከላ ኮላ እንታይ ጌርካ ከዛረብ ምስ ኩሉ ጉድለታቱ ምክንያቱ እቲ ጉድለት ከም ክሽፈን ዘይክእል ኮይኑ እቲ ጉድለት ክሽፈን ኣይክእልን ዝተኣረመ የለን ዝተቐየረ የለን ዝተሓደሰ ነገር እግዚኣብሔር ሃቦም ሰም ከዓኒ ቁንዓትዮም ትማኡ ደሎ ከዓኒ ከም ደይወፁ ኣመሎም ከም ደይገድፉ ስርሖም ከም ዘይገድፉ ሓሳቦም ከም ዘይገድፉ ዕላማኦም ከም ዘይገድፉ ይዛረቡ ኣለዉ ሕጂ ቁኑዕ ዝዕርቂ ምባል ኣይተኻእለን ትብዓት ኣይተረኽበን ምክንያቱ ጭብጥታት ኣይተረኽቡን እቲ ዕርቂ ብግቡእ ከም ዘይከደ ዘለዉ ጭብጥታት ዳ እምበር ብግቡእ ከም ዝኸደ ዋላ ሓደ ሰብ ጭብጢ ምፅኡ በዚ ነዚ ኣገባቢ ዝዕርቂ ዝተፈፂሙ ክብል ዝኽእል ኣካል የለን ሕጂ ነዚ እንታይ ጌርካ ከዛረብሉ ሚድያ ምስ ኩሉ ጉድለታቱ ነዚ ዕርቂ ምስ ኩሉ ጉድለታት ተቐቢልናዮ እወ ባህግን ድሕር ፀኒሕካ ተቐበሎ ባህግን ድሕር ፀኒሕካ ነቲ እምነት ምጉዳል ንዓኸ እንታይነትካ እንተዘይኮይኑ ዘይጠቅስ ስራ ኮይኑ እወ ምስ ኩሉ ጉድለታት ተቐበሎ ሓቂ ብክህነት ደረጃ ወይ ብእምነት ደረጃ ንሰርሕ እንተሊና ግን ምስ ኩሉ እምነታት ዘቐብል ብቕዓት ተሃሊና ግን ምስ ኩሉ እምነት ዳኣፍ ተቐድስ ቤተ ክርስቲያንና ኮይንና ንኩሉ እቲ ጉድለታት ቀሲልና ክንእርሞ ዘይተቐበልናየስ እንታይ እዩ ትመኽኒት ዳ እንታይ ትመኽኒት ኣብዚ በፂሕካ ግን ምስ ኩሉ ጉድለታት እቲ ጉድለት እዚ ናይ እምነት ጉድለት ኢና ንብል ዘለና እዚ ጉድለት እዚ ናይ እምነት ጉድለት እዩ ምስ ክልተ ባህሪ ናይ ጎይታ ኣለዎም ዝብሉ ሰባት ንሓብር ኣለና ምስ ድንግል ማርያም ወላዲት ኣምላኽ ኣይኮነትን ዝብሉ ኣካላት ንሓብር ኣለና ምስ እዛ ኦርቶዶክስ ዘላ ሕጂ ቅንዕቲ ኦርቶዶክሳውነትን ክትሕደስ ኣለዋ እዚ ዘሎ እምነት ሕጂ ፌክ እምነት እዩ ቁኑዕ እምነት ኣይኮነን ምስ ዝብሉ ሰባት ንሓብር ኣለና ምስ ከንሻን ኮተሊክን ሓቢሮም ምስ ዝቅዱስን ምስ ዘገልግሉን ምስ ታቦት ዘይኣምኑ ምስ መስቀል ዘይኣምኑ ሰባት ሓቢርና ነገልግል ኣለና ነዚ ኩሉ ንሕር ንቕበሎ ኮይናስ እንታይ ራእይና ኣብቲ እምነት ዓቂብና እንታይ ራእይ ዝዓቅብ ናይ እምነት ዝብል መልሲ ክረከብ ኣለዎ ግን ከምዚ ሕጂ ቀፅልዋ እሞ ታዘረባ ብቕሽንገሶ ቀፅልዋ ብድሕሪ ባሽማንኤል ንሽተይ ክበኩም እየ ታሽሞ ንገብር ኢና እንታይ ኢና ንብል ዘለና ንሕና ኦሬዲ እኮ እቲ ሓሳብ እሱ እዩ ተጠቃሊሉ እዩ ኦሬዲ ኣብ ዝቕፅል ብሓፍሻ ክንቅፅሎ ንኽእል ኢና ግን ንሕና እንታይ ኢና ንብል ዘለና እዚ ክንሪኦ ዝፀናሕና እዩ ሕጂ እውን እዚ ንብሎ ዘለና እዚ ሂደቱ ክግለፅ ዝፀንሐ እዩ ሰብ እሲ ብፍላይ ኣብ ቤተ ክርስቲያን ዝወርድ ዘሎ ናይ ቀኖና ጥሕሰት እዚ በዓላት ኣይበዓልን መፅሓፍ ቅዱስ 66 ጥራይ እዩ ብዓይነይ ኣይረኣይክዎን እዚ ብዙሕ ዝምህርዎ ዘለዉ ትምህርትታት ንመስቀል ምስጋር ጣዖት እዩ ዝብልዎ ዘለዉ ካብ ሕጂ ዋላ ድሕሪ ዝዕርቂ ዝምህርዎ ዘለዉ ትምህርቲ ምዃኑ እቲ ህዝቢ ክርድኦ ከም ዘለዎ ኢና ንዛረብ ዘለና ስለዚ እቲ ትክክለኛ ንኦርቶዶክስ ተዋህዶ ቤተክርስትያን እምነቱ ኣፅኒዑ በታ ናይ ኣቦታቱ መንገዲ ክኸይድ ዝደሊ ሰብ ክርድኦ እዩ እቲ ብሽም ሆይ ሆይታ ናይ ሰላም ጥራሕ እንድዩ ብዙሕ ቤተ ክህነት ስዒብዎ ብዙሕ ህዝቢ ስዒብዎ
ብዙሕ ዲያቆናትን ካህናትን ኣለዎ ጉባኤታት ገለ እንዳርኣኻ እዚ ዝርአ ዘሎ ስእሊ ናይ ሕብረት ጸላእት ሰላም ጥራይ እዮም እምበር ብዛዕባ ሰብ ምብዛሕ ኣይትብሉ ሰብ ምብዛሕ እንተኮይኑ እኮ ናብ መን ክንመጽእ ናብ ክርስቶስ ኢና እኮ ምክንያቱ ሲ ብዙሓት ኣቦታት ካህናት ስለ ዝሰዓብዎ ጥዑይ እንተኢልና ሲ ብዙሓት ህዝቢ ሲ ክርስቶስ ይሰቀል በርባን ይፈታሕ ኢሎም ነይሮም ኣነ ትዝገርም ማለት ሲ ብዙሕ ህዝቢ ሲ በርባን ይፈታሕ ኢሉ ክርስቶስ ከዓ ይሰቀል ኢሉ ስለዚ ኣይሁዳውያን ትክክል ፍርዲ እዮም ፈሪዶም ማለት እዩ ስለዚ ብዙሕ ህዝቢ ስለዚ ኸዶ ወይ ብዙሕ ሰብ ስለ ዝሰዓቦ ይኮንና ክንብል ዘለና ንሕና ምክንያቱ ኣብ ሆይታ ግድን ኣብ ሓድሽ ስዕርያ ግድን ብዙሕ ይኽጎይ ስለዚ ኩሎም ሙጉያይ ጥራይ ዘይኮነሲ እቲ ትክክል ናይታ ቤተ ክርስቲያን እምነት ብፍላይ ቶም መራሕቲ ሃይማኖት ኮይኖም ኣብ ሰበክቲ ወንጌል ኮይኖም ካህናት ዲያቆናት እሞ ነዚ ነገር እዚ በዚ ሕጂ ዘሎ ናይ ፖለቲካ ሰበብ በዚ ሕጂ ዘሎ ናይ ምፍልላያት ሰበብ መምክንያታ ገይሮም ካብ ሕጊ ስርዓተ ቤተ ክርስቲያን ወፃኢ ንምኻድ ነቲ ሕብረት ኣብያተ ክርስቲያናት ተጠሚሩሉ ዝፀንሐ ኣካይዳ ኣፍሪስካ ከም ድላይካ ንምዕንዳር ዝግበር ዘሎ ኺደት ብጣዕሚ ሓደገኛ እዩ ንምባል ኢና ንሕና ሕጂ ኪደቱ ኣዝዩ ኣሸጋሪ እቲ ኣብ ቤተ ክርስቲያን ዝፀንሐ ሽግር መሊሱ የጋድዶ እዩ ዘሎ ንምባል ኢና እሞ እቲ ዝግበር ዘሎ መምክንያታ እዚኦም ዝሰብኩ ዘሎ በዚ ግደፍ ዝመፁ እዮም ከምዚ ዝገበሮም እዮም ዝተለኣኹ እዮም እናተባሃለ ብዙሕ ክሳይ ዝግበረሉ ዘሎ ህዝቢ ከስተውዕለሉ ስለ ዘለዎ ህዝቢ ከስተውዕለሉ ከም ዘለዎ እቲ ዝዛረብዎ ዘለው ከምዚ እንዲዮም እናበሉ ድጋፋት ናይ ዝህቡ ዝመስሉ ሓለይቲ መሲሎም ዝዛረብዎ ዘሎ ዋላ ብዝሓለፈ ግዜ እውን እሰምዕ ነይረ ንመንእሰያት ኣብ ቤተ ክርስቲያን ብዙሕ እዚ ኩሉ ቅልውላው ዝወለደ እዩ ስለዚ እዚ መንእሰይ እውን እቲ ዝንቀሳቀሶን ዘልዕሎን ዘሎ ማዕበላት ብህድኣትን ብዓቅልን ልዕሊ ኩሉ ግን ቤተ ክርስቲያን እምነትና ኣፅኒዓ ንደቃ ትምህርን ክትእከብ ናብ ክንዲ ዝግባኣ በቢ ዘለዎ ህኮትን መከራን ብምፍጣር ኣብ ከምዚ መራሕቲ ሃይማኖት ኣብ እምነት ምጽናዕ ክፅዕሩን ኢና እዚ ሓሳባት እዚ ክንህብ ንደሊ እሞ ስለዚ ከምቲ ንብሎ ኩሉ ግዜ እዩ ነፅሩ ታስኢልኩም ተገልቢጣ ኣላ ብቀሺ ንገሶ ኣሪዋስከ ወላ ውፅኢልኩም እስከ ብዛ ተዛረብኩም ብቀሺ ንገሶም ብዙሓት ሰባት እንዲዮም ሕጂ መቸም ደገፍቱ ግደፍ እዮም እዚኦም ግደፍ ደልኣኹም ገለ ዝዛረቡ እንታይ ይመስለካ ኣነ ሓደ ባህሪ ኣሎ ብዚ ትማሊ ንእሽተይ ቪድዮ ሞ ሸር ክብለልኩም እየ ንዓ ክንሰምዓ ሰሚዕና ያ ክንምለስ እስኪ ስለዚ እንታይ ክኸውን ዘሎ እዚ ነገር እዚ ፅባሕ ንጎ ኣብ ጣውላ ኮፍ ኢልካ መፍትሑ ስለ ዝኾነ እቲ ኩሉ ሰብ ህሊዕካ ኣብ ጣውላ ክንኮፍ ትብል ሰብ ከይሃለቆ ከሎ ኣብ ጣውላ ኮፍ ኢልና ሽግራትና ክንፈትሕ ክንክእል ክንፅዕር ኣለና እዚ ከዓ ናይ ህዝቢ ድፊኢትን ውፅኢትን እዩ ዝኸሰርካ ምስ ከሰርካ በዓል ስልጣን ኣይኮነን ዝሓዝን መስኪናይ ህዝቢ ዝሓዝን እሞ ውፅኢት ኩናት ጥፍኣት ንብዓትን ብኽያትን ጥሜትን ስደትን ጥራይ ምዃኑ ውፅኢት ፈሊጥና እቶም ክሳብ ሕጂ ዘጥፋእናዮም እቶም ክሳብ ሕጂ ዝኸሰርናዮም ኣሕዋት ንዖም መንግስተ ሰማያት ተዋርሶም ድሕሪ ሕጂ ግን ካብዚ ንላዕሊ ጥፍኣት ከይመፃና ኩላትና ኣንጻር ነገራት ጠጠው ክንብል ተብዓት ዝሓትት እውን ኣይኮነን እምነት ጥራይ ዝሓትት ሕልና ጥራይ ዝሓትት ተብዓት እውን ኣየድልየን ተብዓት ዘድልዮ ጉዳይ ኣይኮነን ንሓቅም ንምዝራብ ተብዓት ኣየድልየን ሓቂ ምዝራብ ግዴታ እዩ ፍትሒ ምንጋስ ግዴታ እዩ ብርግጽ ከዓ እቶም ካብዚ ዝረብሑ እቶም ውሕዳት ኣካላት እምበርቲ ህዝቢ ይኮነን ንሕና መጋበርያ ናይ ውሕዳት ኣካላት ኣይኮንና እዚ ኩናት እዚ ውሕዳት ስለ ዝደለይዎ ይቅፅላል ህዝቢ ክልቲኦም ህዝብታት ስለ ዝደለይዎ ይኮነን ድሌት ክልቲኦም ህዝብን ጠለብ ክልቲኦም ህዝብታት ስለ ዝኾነ ኣይኮነን ህዝቢ እውን ኣብዚ ኩናት እዚ ደቁ ብፍቃዱ የሳትፍ የለ ስለዚ ተገዲዶም ናብዚ ኩናት ተገዲዶም ናብ መዛኣት ውድድ ኣለዉ እዮም እምበር እዚ ከይከውን ንብዓትና እውን ፅባሕ ከይበዝሕ ነዚ ኩናት ፀጠው ንምባል ኣንጻር እዚ ኩናት ፀጠው ክንብል ኣለና ንሕና ናይ ከም ዝበና ዝበልዎ ናይቲ ሓደ ደጋፍ ናይቲ ሓደ ተቃዋሚ ይኮንና ብኩሉ ወገን ኩናት ፀጠው ክብል ኢና ንደሊ ዶባት ክልቲአን ሃገራት ተኸቢሩ ብኡ ዝብላዕ ስተ ባቡር ማንኪና ክትሓልፈሉ ኢና ንምን ብብረት ክንሕሎ
أصوراتكم قارت كنبر أبزنا جرزي دمت مهاب حلناوي جديتاناي تبعزد لي يكونن حلناوي جديتا سلو دخونه كل دم الله زبلنا يا سلام تسبيخنا Jysk feirer 35 år i Norge med fantastiske tilbud. Spar 25-50% på en mengde. إذا حج سمعوا لهم أبغى سانقصهم تمالي زي كبيت كوينات أمونغ إيرتران إثيوبيان جبرن كله ويمس نايب تجراي مالتيو أبزي وزينا نتخينات عقب كنبرين كلنا سبكت أفئة بلون زي كوينات زي صباح نقو أبت أو لا يخفتح من سيكت أفئة بلون اللي عن زارب كلنا وبزحات نتايلو من توعنا نيرو نايب تجراي تعوت يمزيو ويكاتجاري يمولنا نيرو السوداء كنا جن إحنا بقشنا قاسونا الزارو بيم بس خن سمع من إشتيمو رأينا مسئنا مبر نخالق تمهرتي نخالق إلا وناي مسألة حق حيش هلنا مقبار آبينا قور من دحر رأتن فيسكا خاص له إقابت سمعكا إنا وزينا مبر كالو نبلو يلن بنفسه وانت زبلنا ممهر زبز حالو تمهراي زوحدو اللي سلازغوني كل ممهر سلازغوني لم يختمهرون كبد بلاكايو كنقبرو زقبعنا نفلت أولا مفتحي قيدف مبالك نهنا مبتيو مرحة هايمانت بزيارة قيدف نبلا ينفرح قيدوفو نبلا ينفرح ساقت حالة ينخل تما قيلنا نحنا قالينا ننبع قالينا نسحق انتخينو مساينا حجون برو هاي خوانني إشي أبز قداي زي عقب كنبل كلنا حلنا وقديتها مبر تقارو خينا يكوننا وقادا إيرتراوين كون ناسي بتقراي يخون بإيرترا تتأفق من أساس كل يبولون مخنياتو إزوار إزنا قرزس أبتاول خوفي الكأوار قد فتح مبر دم بمفساس فتح يكونن سلازي ناي دخونه يخون تساق حزنا يكون أنت زاريبنا تقارو يكون أنت زاريبنا إيرتراوين كنا يكون أنت زاريبنا أنت يكون زاريبنا كم مرحتها هايمانوت كنبلو خمزلنا نقد دم فاسس كل عقب مبال سرح كلها ناس اللي دخون عقبين أبز حجي تقارو تبالنا نسوا عنيرنا حجي خاني أب أمنتنا نحن قلنا سل أمنتنا تزاربنا نبر سل تقارو خينا أيكون أنت زاربنا حجي خاب ساعات زغانة سل أمنتنا نزارب كلنا خا دورا خاني تقارو نبر خان هم تتلويت حجي هج دفق تلويت سلازي انتايز مسلكم حنو عفراي وص كم زبلوه زم سوات كالي دبحال سل داي بولهم كالي جبت قربو سل داي كلو بدي جبت خاسل الدزارو بدي جبت مزرعة كاسل الدلمودو إذا عركزي بزن أجابة بتفاصيمه بزن مخنيات كأقون أب كندو بلي جبت سلا داي بولهم تاقبرلو كتصلوا مخلوهم بك كتصلوا مخلوهم سلازي حنساب شعبية تخون حنساب ويانا يتخون حنساب إكايرت نحنا عينا كل جزي سلا أمنتنا سلا تحكي تخزير رب دلوا نجار كم مزرعة تتوعي كنبلنينا نزاربون مخنيات كأس لأمنتنا نبر سلا دخنا يخون صقعي كنا نزاربو مو أتم حجي هقدا فاشلو خابيلو تسردهم قال دبل دلو كو حليفهم كال دبحال يبلو مني عقمو ما يكونن كال كزاربو سيت عقمهم بك نحاسا وسب كل جزء انت يدل كتصل ما كيدل حق ده حزقن بجبت يزارب كل ساعات نحر زارب كده خونه جن جبت نحر كي قرب كتزارب نحر أخونك وهي كلها نخن زارب نخلينا مال هجوكو أتم أبغى عليك أنت زينبور أتم زينبوركو أتم زينبور سل علتهم زينبور ناس زفلتوا قديات كوينهم قريبهم كزارو بتريم حجي قال يوم نبيزنس هم فتاو تخبز حد هالو مخنيا تخوي ربحهم فتاو تبز حلك إذن تحركوين جن فتاو سب كده زين حكوا قلت سلاك زعبير كون عليك سلاك زعبير كون حق زارب يبلك حق تعبت عليك سبد نسبد حقو سنة قرت راك زارب كتقل عليك سلازي كورسس نسبد حقوزنا قرت رايت الزاربكو كورسس نبربان ديكونس نمان تزارب نمان مدقف نير من كورسس مزرمن جن قويت عمل حنس كورسس خون زلو حق انا غير ومنبر بعقمي بناي دق سبات ديليتا يكون عند خيد نير سجاين دمين كتبول عيهم مسولامس كل سبت عنقف بيترس انتايل انت قويت بتمرت كل سبت كم عنقف ده تري ال 5 ولا نتتمرتي كون انقير وقويتا امتي حقهم هرد لن ازيو
اتسبجن كرودو ترايك خيل الله سلازم نسخاتكم كنتم ملو سريهم نحنا سلدينا نملسنينا سلازي نزارب علينا سلة أمنت سلة حق نزارب علينا حق ده حاجة سبكة تجاجي لهم إذن يتجبتنا يلو فيت كرهبنا خيري كابز على جن بزح انت اشمي لن مفتاح دمت اخم نجاري زار ما بزح ده عند قدس يكونن حجون قصل سلا دخلكم ايتات بزح اقداس نتا يكونن سلازي نشيت ملو انت لهم كتسلسل اكبكم باش نقسم شانا باش ماني لك نحلف يا بير هبلي الشيء ምናልባት እቲ ሓሳብ ኣጠቃሊልኩም እንዲኹም ስማዕ ኣለኹ ዲ እቲ ሓሳብ ኦሬዲ ተባሂሉ እዩ እቲ ትማሊ ንመከራ ንስቃይ ዓገብ ክበሃል ከሎ ወላ ሓንቲ ኣፎም ኣይከፈቱን ኣይነበሩን ሕጂ ሽዑ ልክዕ ትኽትብልዎ ፀናሕኩም እዚ ኣብ ኩሉ ሰብ ዘሎ እዩ ምክንያቱ ትማሊ ተጋሩ ብለኻ ነይሮም ሎሚ ህግደፍ ተበሉኻስ ወላ ሓንቲ ብዙሕ ክሳብ ትገብር የብልና ትዛዓበ ግን ንሕና ንእምነትና ንስርዓተ ቤተ ክርስቲያንና ኣዋፈቢርና እቲ ኣው ፀገም ኣጋጢሙ ንብሎ ዘለና ዓገብ ክንብል ሕጂውን ክርስትናዊ ክነታዊ ግዴታ ኣለና እዩ እዞም ሕጂ ናይ እምነት ፀገማት ኣለኩም እሞ ኣለዎም እሞ ከመልኩም ተሓብሩ ከመልና ንሓብር እዚ ክነሓብሩ ኣይግባአና ንብል ዘለና ከምኡ ንስበልና ከም ፀላእቲ ሰላም ትግደፍ ከም ዝለኣኸና ነታ ቤተ ናይ ሰላም ከም ዘይንደሊ ኣንጻር እዚ ሰላም ከም ዝኾንና ገይሮም ዝርድእዎ ዘለዉ ሰላም ብጣዕሚ ካብቶም ንደልዮን ብጣዕሚ ድማ ካብ ንፅዕረሉን ሰባት ኢና ግን ሰላም ምስ ኩሉ ኣብ ህዝቢ ዓለም ዘሎ ሰላም ፅቡቅ እዩ ብፍላይ ድማ ምስ ናይ እምነታዊ ሰባት ግን መጀመርታ ቅድም ብእምነት ክንሰማማዕን ክንረዳዳእን ኣለና ኣብ ሓደ መቅደስ ከምፁና ዝኽእሉ ስርዓት ክህልውና ኣለዎ ኩሉ ዓይነት ሕውስዋስ ግን ከምዚ ናይ ፖለቲካ ንሪኦ ዘለና ናይ ዘመን እሳያት ምትእኽኻብ ዘሎ ኩሉ ዓይነት መርገፅ ዘለዎ ሰብ ኩሉ ዓይነት መትከል ዘለዎ ሰብ ዝተፈላለየ ዓይነት ርድኢ ዘለዎ ሰብ ዝተፈላለየ ወፃዓ ዘሎ ዝድምፆም ንሰምዑ ንሪኦን ዘለና ኣብ ሃይማኖት ግን ከምኡ ይኮነ ኩሉኻ ብመጻሕፍቲ ብስርዓት ብደግማ ብቀኖና ብትውፊት ብኣዘራርባ ብኣረበዳ ብኣነባብራ ናይቲ ቤተ ክርስቲያን ብኣምልኾተ ስርዓት ሓደ ዝገብረካ መድረክ ምስ ኮን ምስ መንፈስ ዝፈጠረካ ኢኻ ናብ ሓድነት ቅዳሴ ትኸይድ እዚኦም ግን ወላ ሓደ ዝገብር ከይተረኽበ ከሎ ሓንቲ ትገብር ጥራይ እንታ በቃ ፀላእት ብምዃን ጥራይ ኩልኻ እዚ ከዓ ክኸውን ኣይክእልን ከምኡ እንተኮይኑ ብዛዕባ ፖለቲካ እንተኮይኑ ከም ኤርትራውያን ኣበየሎ እስላማይ ኣበየሎ ካቶሊክ ኣበየሎ ፕሮቴስታንት ንኩሉና መድረክ ዝፈጠረሉ መድረክ ጌርና ክንካታዕ ንኽእልና ከም ኤርትራውያን ኩላትና ናይቶም 9 ብሄራት ዘለዎ ኤርትራውያን ተኣኪብካ ብፖለቲካ ክትዛረብ ትኽእል ኢኻ ኣብ ሃይማኖት መምኽንያታት ግን ነታ ቤተ ክርስቲያን ንምፍራስ ነቲ ስርዓታ ንምብራዝ ገዳማታ ኣብ ውሽጡ ከምዚ ምልምማት ጌርካሲ በብቁሩብ ነገር እናሓነቕካ ምጥፋእ እንተዘይኮይኑ ነታ ቤተ ክርስቲያን ክቐፅላ ከም ዘይክእል እዚ ንሪኦ ዘለና እዩ ስለዚ ዘጉደልናዮ የለን ዘጥፋእናዮ የለን ዋላ ሓንቲ ንሕና ኣብ እምነትና ኢና ዘለና ህዝቢ እንተኢሎም ሕራይ ንስኹም ምስ ሕራይ እምነትና ኣለና ኣሎ ግን ምስ መንዳ ኢኹም ከሓቢርኩም ዳ ሕብረት መቸም ፀልማት ምስ ብርሃን ክርዳድ ምስ ስርናይ ሕብረት የብሉን ስለዚ ምንፍቅና ምስ ዝብህር ኣነ መናፍቅ ኣይኮንኩን ምስ ዝብል ሰብ ሕብረት የብሉን ነገረ ቅዱሳን ዝኽሪ ቅዱሳን ኣኽቢሩ ምስ ዝኸይድ ዝኽሪ ቅዱሳን ኣየድልን ምስ ዝብሉ ሰብ ሕብረት የብሉን ቅድስቲ ንጽህቲ ወላዲት ኣምላኽ ምስ ዝብል ወላዲት ኣምላኽ ኣይኮነትን ቅድስናን ንጽህናን እውን ድሓርያ ተቐቢላ ምስ ዝብሉ ሰባት ሕብረት የብሉን ስእሊ ቅዱሳን ንመዘከርታን ናይ ቅዱሳን ክብሪ ኢሉ እንተዳ ዝገልፅ ሃልዩ ኣየድልን ኢሎም ምስ ዝቐድዎ ግን ሕብረት ክህልዎ የብሉን ቤተ መቅደስ ብመጋረጃ ብስርዓተ ቤተ መቅደስ ክቅደስ እንከሎ ብዘይ ቤተ መቅደስ ኣብኡ ከሎ ከም ድላዮም ቀራንዮ መስቀል ጥራይ ተኺሎም ኣብ ጎልጎል ማእኸል ህዝቢ ከም ናይ ፕሮቴስታንት መዘከርታ ቁርባን ኢሎም ምስ ዝቅድሱ ዲያቆናትን ካህናትን ሕብረት የብሉን ኣብ ዝሓለፈ ግዜ ገሊፅናዮ ኢና በዓል ዲያቆን ጆ በዓል ቀሺዮናስ ኣብ ዝተፈላለየ ቦታ ብዘይ ናይ ቤተ መቅደስ ስርዓት ይቅድሱ ከም ዘሎ እስቲል ክሳብ ሕጂ ስለዚ እዚ ንዝዮም እቲ ሕብረት ዘሎ ትምህርቲ ምንፍቅና ካብ ቃሎም ስለ ዘይተረኽበን ካብ ሕብረት ኣብያተ ክርስቲያናት ምስ መን ዝሓብር ዘሎ እንታይ ኢኸ ትዘራኽቦ ዘሎ ግን ድሓር ዕሙቕ ብዝበለውን ስለምንታይ ከምዚ ክንድዚ ዝኣክል ጉድለት ከለዎም ዳ እሞ እንተኢልና ግን ዋላ ከምቲ ዝብልዎ ንሳቶም በቲ ኦሪየንታል እምበር በዚ ናይ ጉባኤ ሊቃውንቲ ከም ዘይተዓርቁ እዮም ዝዛረቡ ኦሪየንታል ኣብያተ ክርስቲያናት ብዝገበርኦ ምዝርራብ እንተዘይኮይኑ ጉባኤ ሊቃውንቲ ብናይ ክልቲኦም ብዝገበሮ ስምምዕ ከም ዘይኮነ ትዕርቂ ብዓለም ዝገልፅዎ እዮም ስለዚ ንሕና ሰላምን ሓድነትን ንደሊ ኢና ሰብ ክጠፍእ ኣይንደልን ዋላ ሓደ ክድሕቕ ኣይንደልን ምስ ኩሉ ሰብ ብሓብረት ክነገልግል ንደሊ ኢና ግን ድማ ኩሉ ጉድለታቶም ከዓ ክእርሙ ንደሊ ኢና ኩሉ ጉድለታቶም ከይተኣረመን ከሎ ዘጉደልዎ ዝመሃርዎ ግን ንሕና እውን ንዑ ኣብ ቤተክርስትያኖም ከይድና ነቲ ንሕና ንኣምኖ ክንምህር ከለና ከም ዘይቅበልዎ እንዳፈለጥና ክንምህር ኣይንኽእልን ኣብ ቤተክርስትያንና መፅኦም ድማ ንዘይንቅበሎ ክምህሩ ኣይክእሉን እዩ ስለዚ ከመይልና ዳ እንድሕር ሓደ ዘይኮንና ከመይልና ሓድነት ንግበር ንብል ኣለና ከመይሎም ሓድነት ተገይሩ ተባሂሉ ክሳዕ ናይ ቅዳሴ ጉባኤን ምሕደራ ከይተረፈ
حدا عينت كده تغيرو زلو سلازم مؤمنان كتنقحو بيت ክርስቲያንكم كتحلو እዚ ሽግርን መከራን ሕጂውን ሓላፋይ እንተ ናይ ጸርፊ ዝሕጂ ብእምነቱ ንዝዛረብ ሰብ ህግደ ብሓቂ ንዝዛረብ ሰብ ዝግበር ጸርፍታት ገለ ጸገም የብሉ ስለዚ ብብዝሒ ዘይኮነሲ ብሓቂ ንሕጂ ዋላ ቀበር ክትወጽያ እኒና እዚ ዘሎ ኺደት ከዓ ክንሓተሉን ሓቂ ዝበሃል ድማ ንርድኦን ኢና ንሕና ኩሉ ግዜ መረዳእታናን መጽዋዕታናን ነቅርብሞ ስድራ ቤት እግዚአብሔር አቦታት ካህናት ምእመናን ኩላትን በሐፈሻ ነዝናትና ቃል ትሰምዑ ዘለኹም ስለ ቤተ ክርስቲያንኩም ክትቆሙ ስለ እምነትኩም ድማ ክትቃለሱ ሓደራ ክንብል ንደሊ እሺ መርገታን ገሶም እግዚአብሔር ያበልና ይغنيልና እስከ በቅሽ ማንኤል ከምዚ ድበሃል ደሎ بنا إرترا إنان خيد كان مسكلنا فصم أي وصانا يبلو تيام كل تيام يبلون دينالنا عنتوي مز كله نوري أدلنا قدلتات مز كله قدلتات إذا كان تلك يوم مرس مزاي بلو قدلتات إذا كما يسكى أب مانا كما يخون دلو وي انتهي يتسكى خد خيد أنحى مسرح نعخم كما بوم برها الناس هاجر سبكت نروي تدنبر بدوهات سنتهي يسكى إيشي أقدم بزعبات زرعكم من فيديو انتهي قبل يدلي إذي قال أوادي مالتان من رحلة إلى موت يوم ما زلوا بذي أين أنا من رح إلى ما زلوا معرض حدا تمصدق من له معرض حدا أنكس حدا مسيرة حقن أمنتن أرثوذكس تواد بيت كريستيان سمعنان حدا المصحف قدس زبل يزلم سلازي بحق ريم بقى الأوادي تسمامعهم إلنا وين كنزارب نخيل وي كنزارب ندفر مالتي بزغنا أزي تغيرو زلو حبر عركي حبرات هيكونن عركي مغنياتو عركي تباهيلي تسيمو زلو حبرات انت رأزي فتسام كوينو جن زغودالكو غودالالو ترف كترفالو زرم كرمالو زوغاز كوغازالو عرق فاطمه ما ابن سينودان ابن مقارسين ግን حبيرنا እንዳበሉ يحبرلو يخدلو ዝኮነ ጭብጥታት ውን አይቀረበን ኢላ ቀዲመ ተዛሪበን ይረሕጁን ዝኮነ ይኹን ጭብጥታት የለን ነዚ ሁሉ ዝመጽእ ዝነበረ ሽግራት ነዚ ሁሉ ዝመጽእ ዝነበረ ክፍታሕ አለዎ ክእረም አለዎ ተባሂሉ ዝግለጽ ዝነበረ ነገራት ከይትመልሶ እንተዳደሊኻ ሽግራት ክትፈጥር ኣለካ ምክንያቱ መጀመርያ ሕቶ እንተዳ ተሓቲቱ ሓደ ሰብ እሞ ኣብ ላዕለዋይ መሪሕነት እንተዳ ኣሎ ኮይኑ ዝኮነ ይኹን ሕቶ ምስተሓተተ ሽግር ክፈጥር ክኽእል ኣለዎ ዘይምልሶ እንተዳ መሲልዎ ማለት እዩ ንሱ ሓደ ንኣብነት ኣብ 18 መስከረም 2020 بنا إرترا هاجرنا أنت دا توم غازيت أنياتات ناس أبرس لهم أبزحته لجزية تأثيرهم معناته حطوا سلا زحته تخمل سلا زي كالت حطوهم كأسر اللوهم تباهيلو تدم ديمو تأثيرهم أوكي سلام تاي تأثيرهم أبي تأثيرهم فردق ساعة زي توهبهم كمزن يلقى خجلس أي كالن زي أبي هرجن مواد يفتروا لهم أبزناتنا دما لك عز شجرات زي تفتيرو الناس دم أنتايو زمان بالعلواي مريحنا زنبرو 15 أبوتات أبو ناس ينو دام مساق ما يسرحني لهم مساق ما يسرحني أوكي مساق ما يسرحني أنت دا أيلهم نتوم تحتي أم زلو هاجر سبكات يكونوا نقصان هاجر سبكاتات جن زخوانا يكون صاب زقربة يلا زخوانا يكون من مخنيتها زقربة يلا زخوانا يكون زي أقول له توم استبه لنا جريلا قال أوادنا من رحينا يمزبلو حق ديو بعلم يملسوا منياتك على أوادي انت دا خمد الله كاتسكلن كمد الله كاتوردن انت دا أزف كدلك خوينو قدوس نا إرترا سينودوس زلو نقدوس انتونيوس كاب زنبرو معرق سعيرو أما حيورن 10 عامات إثيو إلنا قنق أو من كلناكو قال أوارس أتحيسوي نايلنا أبقى على أوادي قن انت يزبلالو قدوس سينودوس نبيتي كريستيان على واي حقاق حقيزبل نحنا جن أنك 9 زلوا باتريارك أن نجزء مسؤولو ككراخر يخلي باتريارك ورد لنك أسلستين بزمت بإرجان
بخحدتنا إمنا بزي أنت خصيصهم ديم وريدهم أبزبل كركرين يرو سلازي نوزع حطوات زخم اللي هو سلازي قالوا ناول أنطونيوس أوريدنا يويلو أوكي نزوم أب تحتي سمين أمريكا أوروبا ما كلاي مبرق زلو أبوتات دما بعلوم أنا يكونكن بعلوم أبزع 25 قص تكون أبتا 30 قص زصحفوا كم قدلتات اللو أبتا قدمكم زنبمكم مودما أسماتهم زتتقص بزح زلوهم دياقونات ولدا كهنت كايناتن دياقوناتن شموم تقيسمهم اللو نايزيهم كزخونة شبتس توحبل لوري وزخم الله سلا زي تخاله قبل علواي مريحنت شجر تفاتيرو التشجر دما بعلو أبز تصاب هاجر سبكات أوروبا أبز سددلنا بعلت شومنته ورح 4 نتوم لعلواي مريحنت زلو أبنو سينودا مساقهم أي سرحني خمزوالوا من بعلوم شدش سبات مريضهم نسوم شابعي بمخان كقمومن مخانم قاليصهم يبلو تنك قالصو دما እዚ ጸብጻብ አይተዋህበና ንስኹም ኣብቲ ላዕለዋይ መሪሕነት ስነ ዝነበርኩም ኣቦቆሽ ወልዳይ ትፈልጥዎ ኢኹም ከቢድ ጸርፍን ውርደትን ብውልቂ ከም ዝበጽሖም ስም ጠቂሶም ይዝብል ብሓቂ ከምኡ ድዩ ነይሩ ከምዚ እንተደኣ ኣጋጢምዎም ከ ንሶም ኣቦ ብዙሃን እዮም ብዙሕ ቤተ ክርስቲያናት እዮም ዝመርሑ እቲ ሽሙን እኮ መሪሕነት ኣብ መላእ ዓለም ዘሎ ይዝብል ከምኡ እንተደኣ ኮይኑ ንሃገረ ስብከታትን ንኡሳን ሃገረ ስብከታትን ጠንቅናይቶም 9 ኣቦታት ዝበሃሉ ዝወሪዶም ዘለውን ብጥብቂ ዘይሕበር ስለምንታይ ብዛዕባ እዚኦም ዝሓትት ሰብ ድማ ካብ ጉባኤ ክወፅኡ ወይ ካብ መሪሕነት ክእለይ እዚ ድምዱም ነገር እዩ እዚ ዘጋጠመና ስለ ዝኾነ ምክንያቱ ንኡስ ሃገረ ስብከት ወይ መሪሕነቶም ሃቡና ወይ ድማ ዝወረዱሉ ምክንያት እንታይ ይግለጹልና ኢሉ ብዙሕ ግዜ ኣብ ኣኼባታት ተሳቲፉ ኩለን ንኡሳን ሃገረ ስብከታት بزي أفعلالي أين مرتين إلى أبيني نسخهم قبل علي دايبكم زلهم دما بزي حقن أفلوت أنت باهي لهم دما نتوم أو ناسي نوداش دوش سبات بعلم زمرت أوام دما نجيرهم مامي نوس أجرسب كدما بزعبا قداي مورد ناينروي بزعبا مورد أبزي صحافون زخانة يكون وساني كبيد وساني زخانة يكون دبدب مخنياتو حقته تحسي خيات سلازنبر نازي دويله تقاوي موي انت يقاطي مو انت دايلنا بزعبا تزسرد دبدابيتات زخونه يكون كي توهبو زخونه يكون مسؤول تزارب اكل كيله ابونا سينودا اب 11 علات ورح 6 2023 بزي زخونه مخنيات ننقص هاجر سبكت نروي كاب غبايو سيمو እዚ ከዓ ንኡስ ሃገረ ስብከት ነብሩ ወይ ብጥብቂ ይሓትትን ይከታተልን ስለ ዝነበረ እቶም ምስኡ ዘለው ኣብ ትሕቲኡ ዝነበሩ 3 ይኹኑ ቤተ ክርስቲያናት ድራመንን በርገንን ሃመርን ከቢድ ክስዮም ከሲሶም ንዕፈን ነርና ኢሎም ኣነ ወከልቲ ሰበካ ጉባኤታት ኣለና ኩሉ እቲ ወረቃቅቲ ኣብቶም ወከልቶም ክረኽቦ ይኽእል እዮም ግን እቲ ሕቶታት ንኸይምለስ ሽግር ስለ ዝተፈጠረ بمحضران ترى شجر تفطير خا نسب كتالي خد لك سلازخونه ننوس هاجر سبكت نروي ونزحاتو تحطو نخيملس كاب محضرا علينا يويلو من الباش نسوم يقومون زقومو سبخا غويتات اللوا نحنا جن كاب امنتنا فلكت اي نبلنينا مغنياتو زخونه يكون زقربه شبتي زخونه يكون زقربه والكسب بفلا يبزوم تصحيفهم زلو سبات والحدا يلن ابزي 25 قص يكون ابتع 30 قص ابتع 8 يكون زلو كلهم كنكيد بدليت انت زي كوينو اب جبري زتفصمه نجر حنتي قنطاب تخونون يلا سلامتا انت دا تبايلو نعوم زطعموم نجرات نتمرحنت اندافرسكا نتزقاومكا نتزحتكا اندالغا